ኩላህና ናብ ዘዳግም 28 እሞ ንኺድ። ካብ ዘዳግም 28 ቁሩብ ከንብብ እየ እሞ ዳሕራይ ናብቲ ኣነ ዝሓሰብኩ ወይ ድማ ኣብ ልበይ ዘሎ ሓሳብ ከካፍለኩም እየ ማለት እዩ። የሱስ ጎይታ እዩ። ከምዚ ይብል፣ ክኸውን ድማ እዩ፣ ቃል እግዚኣብሔር ኣምላኽካ ኣጸቢቕካ እንተሰማዕኻ፣ እዚ ኣነ ሎሚ ዝእዝዘካ ዘለኹ ኩሉ ትእዛዛቱ ተጠንቂቕካ እንተገበርካዮ፣ እግዚኣብሔር ኣምላኽካ ኣብ ልዕሊ ኩሎም ህዝብታት ምድሪ ክብ ከብለካ እዩ። ኣሜን። ቃል እግዚኣብሔር ኣምላኽካ እንተ ሰሚዕኻስ፣ እዚ ኩሉ በረኸት ክመጻካን ክረኽበካን እዩ። ንስኻ ኣብ ከተማ ብሩኽ ትኸውን፣ ንስኻ ኣብ መሮር ድማ ብሩኽ ትኸውን። ፍረ ከርስኻ፣ ፍረ ምድርኻ፣ ፍረ ማልካ፣ ሙላድ ላምካን ምፍራይ ኣባጊዕኻን ብሩኽ ይኸውን። መሶብካን መልወሲኻን ብሩኽ ይኸውን። ንስኻ ኣብ ምእታውካ ብሩኽ ትኸውን፣ ንስኻ ኣብ ምውጻእካ እውን ብሩኽ ትኸውን። ነቶም ዝልዕሌኻ ጸላእትኻ እግዚኣብሔር ኣብ ቅድሜኻ ተሰዓርቲ ይገብሮም። ብሓንቲ መንገዲ ይመጹኻ፣ ኣብ ቅድሜኻ ድማ ብሸውዓተ መንገዲ ይሃድሙ። እግዚኣብሔር ኣብ ቆፎኻን ኣብ ኩሉ ተግባር ኢድካን በረኸት ይእዝዘልካ። ኣብታ እግዚኣብሔር ኣምላኽካ ዝህበካ ምድሪ ድማ ክባርኸካ እዩ። ትእዛዛት እግዚኣብሔር ኣምላኽካ እንተ ሃሎኻ፣ ብመንገዱ እውን እንተኸድካስ፣ እግዚኣብሔር ከምቲ ዝመሓለልካ ንዕኡ እተቐደሰ ህዝቢ ገይሩ ከቑመካ እዩ። ኩሎም ህዝብታት ምድሪ ኸኣ ብስም እግዚኣብሔር ከም ተጸዋዕካ ይርእዩ እሞ ይፈርሑኻ። ኣብታ እግዚኣብሔር ንዓኻ ክህበካ ነቦታትካ ዝመሃለሎም ምድሪ ኣብ ፍረ ከርስኻን ኣብ ፍረ ማልካን ኣብ ፍረ ምድርኻን እግዚኣብሔር ከብዝሓልካ እዩ። ዝናብ ምድርኻ ብግዚኡ ምእንቲ ክህብ እሞ ኩሉ ተግባር ኢድካ ድማ ክባርኽ እግዚኣብሔር እቲ ጽቡቕ መዝገቡ ሰማይ ክኸፍተልካ እዩ። ንብዙሓት ህዝብታት ክተለቅሕ ኢኻ፣ ንስኻ ግን ገለ እኳ ኣይትልቃሕን ኢኻ። ነዚ ኣነ ሎሚ ዝእዘካ ዘለኹ ትእዛዛት እግዚኣብሔር ኣምላኽካ ክትሕልዎን ክትገብሮን እንተሰማዕኻዮ፣ ካብዚ ኣነ ሎሚ ዝእዝዘኩም ዘለኹ ኩሉ ነገር ንየማን ወይ ንጸጋም እንተዘየልገስካ፣ ንኻልኦት ኣማልኽቲ ክተገልግሎም ደድሕሪኦም እንተዘይሰዓብካ ድማ፣ እግዚኣብሔር ርእሲ እምበር ጭራ ኣይገብረካን። ንላዕሊ ጥራይ ትኸውን እምበር ብታሕቲ ኣይክትከውን ኢኻ እናበለ ይቕጽል ማለት እዩ። ዘይምስማዕ ድማ፣ ነቲ ቃል ድማ ሰሚዕኻ ዘይምግባር ድማ ዘስዕቦ ሳዕቤናት ድማ ካብ ቁጽሪ 15 ኒኔው ድማ ክዛረብ ከሎ ንርኢ ማለት እዩ። ሎሚ ክዛረበሉ ደልየ ዘለኹ ኣርእስቲ እንታይ እዩ? እግዚኣብሔር ዝብለና ንግበር ብዝብል ኣርእስቲ እየ ሎም መዓልቲ ሓሳባት ወይ ድማ ናይ እግዚኣብሔር ቃል ክካፍለኩም ደልየ ዘለኹ። ሎሚ ነቲ እግዚኣብሔር ዝበለና ነገር ክንገብር ኮለና ዝኾኑ ነገራትን ዘይተባሃልናዮ ክንገብር ኮለና ድማ ዝኾኑ ነገራትን ካብ ቃል ኣምላኽ ክንርኢ ኢና። ኣሜን። እግዚኣብሔር ከምዛ ዝረኣናዮ ናይ ስርዓት ኣምላኽ እዩ። እግዚኣብሔር ከም ስርዓቱ ክንደልዮ ኮለና ይርከበልና። ኣብ ዘዳግም ዳርጋ ኩላህና ዝኸንብቦ ዝጸናሕኩ ዘዳግም 28 ዳርጋ ኩላህና ነዚ ቃል እዚ ንፈልጦ ኢና ወይ ድማ እንተወሓደስ ኣንቢብናዮ ንፈልጥ ኢና። ካብዚ ክፍሊ ክዛረበሉ ደልየ ዘለኹ እቲ ኣብ ቁጽሪ 1ን 2ን ዘሎ ሓሳብ እዩ ከም መበገሲ ክዛረበሉ ደልየ ዘለኹ። እንታይ ይብል? ክኸውን ድማ እዩ ኢሉ ዝጅምር። ኣሜን ኣሜን ዶ? እግዚኣብሔር ዘይከውን ዘረባ ኣይዛረብን እዩ። እግዚኣብሔር ዘይጭበጥ ተስፋ ኣይሂበናን እዩ። ክጅምር ከሎ እቲ ቃል ኣዝዩ ባህ ዝብለኒ ክኸውን ድማ እዩ ኢሉ እዩ ዝጅምር። ኣሜን። ክኸውን ድማ እዩ ቃል እግዚኣብሔር ኣምላኽካ ኣጸቢቕካ እንተሰማዕኻ፣ እዚ ኣነ ሎሚ ዝእዝዘካ ዘለኹ ኩሉ ትእዛዝ ተጠንቂቕካ እንተገበርካዮ፣ እግዚኣብሔር ኣምላኽካ ኣብ ልዕሊ ኩሎም ህዝብታት ምድሪ ክብ ከብለካ እዩ። ኣሜን። ቃል እግዚኣብሔር ኣምላኽካ እንተሰማዕኻ፣ እዚ ኩሉ በረኸት ክመጻካን ክረኽበካን ይብል። ዘዳግም 28 ቁጽሪ 1ን ቁጽሪ 2ን። ምናልባት ገሌና ሓደ ሓደ ሰባት ከምኡ ዓይነት ሕማም ስለ ዘለዎም እንታይ ይብሉ፣ እዚ ዳ ብሉይ ኪዳን እንድዩ፣ ንሕና ናይ ሓድሽ ኪዳን ሰባት ኢና ገለ ዝብል ፈሊጥ ዘለዎም ሰባት እውን ኣለዉ። ግን ኣብ መጽሓፍ ቅዱስን የሱስ ክርስቶስ ብጥቕሉል ነዚ ሓሳብ እንታይ ኢሉ ኣቐሚጥዎ ኣሎ መሲልኩም? ብመጀመርያ መንግስቱን ጽድቁን ድለዩ፣ ደሓር ኩሉ ክስዕበካ እዩ ማለት እዩ። እዚ ቃል እዚ ትርጉሙ ክንጠቕልሎ ከለና በዚ ናይ ሓድሽ ኪዳን መጀመርያ መንግስቱን ጽድቁን ድለይ፣ ደሓር ኩሉ ክስዕበካ እዩ ዝብል ቃል የጠቓልለና እዩ። የሱስ ጎይታ እዩ። ኣሜን። ናይ እግዚኣብሔር ቃል ምስማዕ ጥራይ እኹል ኣይኮነን። ኣሜን። ናይ እግዚኣብሔር ቃል ምስማዕ ጥራይሲ እኹል ኣይኮነን። ሎሚ ኣብዚ ኢና ክነተኩር ደልየ ዘለኹ። ኣብዚ ክጅምር ከሎ እንታይ ኢሉ? ክኸውን ድማ እዩ፣ ክኸውን ድማ እዩ። ቃል እግዚኣብሔር ኣምላኽካ ኣጸቢቕካ እንተሰማዕኻ፣ እዚ ኣነ ሎሚ ዝእዝዘካ ዘሎ ኩሉ ትእዛዝ ተጠንቂቕካ እንተገበርካዮ ይብል። እዚ ምስማዕን ምግባርን በቃ ዘይፈላለያ ከም ኣብ ሓደ ሳንቲም ዘለዋ ክልተ ስእልታት እዮም። ኣሜን። ክንሰምዕ ከለና ክንገብሮ ከም ዝግብኣና፣ ነቲ ዝሰማዕናዮ ወይ ድማ በቲ ዝሰማዕናዮ ቃል ክንመላለስ ከም ዘለና ፈሊጥና ክንሰምዕ ኣለና። የሱስ ክርስቶስ ጎይታ እዩ። ምስማዕ ጥራይ ኣብ ህይወትና ዘምጽኦ ምንም ዓይነት ነገር የለን። ቃል ኣምላኽ ዝሰርሕ ምስ ንገብሮ ጥራይ። ኣሜን ዶ ቅዱሳን? ሓደ ሰብ ሰምዓኒ እንድሕር ኣሎ ምሳይ ፎሎ ይግበር። ቃል ኣምላኽ መዓስ እዩ ዝሰርሓልካ እንድሕር ኢልካ፣ ምስ ትገብሮ እዩ፣ ምስ ትእዘዞ እዩ። እዚ ኩሉ በረኸት ክስዕበካ እዩ። እዚ ኩሉ ክነንብቦ ዝጸናሕና በረኸትሲ ኣብ ህይወትካ መዓስ እዩ ዝኸውን እንድሕር ኢልና፣ ቃል ኣምላኽ ምስ ትገብሮ እዩ፣ ምስ ትእዘዞ እዩ። እግዚኣብሔር ስሙ ይባረክ። ውጽኢት ክትርኢ እንድሕር ደሊኻ፣ ነቲ ቃል ክትገብሮ ኣሎካ። ነቲ ቃል ኣብ ምግባር እዩ ተኣምራት ዘሎ። እግዚኣብሔር ስሙ ይባረክ። ኣሜን ዶ? ነቲ ቃል ኣብ ምግባር እዩ ተኣምራት ዘሎ። ከምቲ ኣብ ዘዳግም 28 ዘንበብናዮ፣ ነቲ በረኸት ኣምላኽ ኣብ ህይወትና ክልቀቕ ዝገብሮ ወይ ድማ ከምቲ እግዚኣብሔር ዝበሎ ኣብ ህይወትና ክኸውን ዝገብሮ እንታይ እዩ? ምእዛዝና እዩ። ኣሜን ዶ ቅዱሳን? ሎሚ እቲ እግዚኣብሔር ኣብ ህይወትና ዝተዛረቦ በረኸት ኣብ ህይወትና ክፍጸም ትደልዩ ሰባት ክንደይ ኢኹም? ክንደይ ኣሎ እግዚኣብሔር ኣብ ህይወትና ዝተዛረቦ? ስለምንታይ ዳ እዩ እሞ ዝድንጉይ? ስለምንታይ ዳ እዩ እግዚኣብሔር ዝበለና ተፈጻምነት ዘይረክብ እንድሕር ኢልና፣ ሓደ ንሕና ነቲ ቃል እቲ ከምቲ ዝግባእ ኣይኣመንናዮን ክኸውን ይኽእል እዩ፣ ወይ ድማ እቲ እግዚኣብሔር ዝብለና ንገብር የለናን። እግዚኣብሔር ኣይሕሱን እዩ። እግዚኣብሔር ሓቀኛ እዩ። ክኸውን ድማ እዩ እንድሕር ኢሉ ክኸውን እዩ። እግዚኣብሔር ሽሙ ይባረክ። ኣሜን። እቲ ዘንበብናዮ ቃል ክጅምር ከሎ እንታይ ብምባል እዩ ጀሚሩ? ክኸውን ድማ እዩ ብምባል እዩ ጀሚሩ። ጽቡቅ ጌርኩም ተሰሚዕኹምኒ። ሎሚ መንፈስ ኣምላኽ በዚ ቃል ዝዛረበና ሓሳብ ክትረኽብዎ ኢኹም። ኢየሱስ ጎይታ እዩ። ክኸውን ድማ እዩ ብምባል ጀሚሩና ኣሎ። ትርጉም ናይዚ ቃል ኣጸቢቑ ክርድኣና ኣለዎ ቅዱሳን። ክኸውን ድማ እዩ ማለት ክፍጸም እዩ ማለት እዩ። ኣሜን። ክፍጸም እዩ። እዚ ክኸውን ድማ እዩ ዝብል ቃል ኮንዲሽናል እዩ። ኮንዲሽናል ማለት ቅድመ ኩነት ኣለዎ። ክኸውን እንድሕር ኮይኑ ኣነ ንስኻትኩምን ክንገብሮ ዝግብኣና ነገር ከም ዘሎ ዝሕብረና ቃል እዩ። እግዚኣብሔር ሽሙ ይባረክ። ክኸውን ድማ እዩ ክብለና ከሎሲ ክኸውን እንድሕር ደሊኻዮ ክትገብሮ ዝግብኣካ ነገር ከም ዘሎ እዩ እዚ ቃል እዚ ዝሕብረና ዘሎ። እግዚኣብሔር ሽሙ ይባረክ። ኣሜን። ከምቲ ባርያ እግዚኣብሔር ሙሴ ዝተዛረቦ ክኸውን፣ እቲ ህዝቢ ኣቐዲሙ ክገብሮ ዘለዎ ነገር ኣሎ። ንሱ ኸኣ ንቓል ኣምላኽ ክሰምዖን ነቲ ቃል ክእዘዞን ክፍጽሞን ኣለዎ። ኢየሱስ ክርስቶስ ጎይታ እዩ። ኣሜን። ከምዚ ምስ ዝገብሩ ጥራይ እዩ እቲ ቃል ኣብ ህይወቶም ከምቲ ቃል ኣምላኽ ዝበሎ ዝፈጽም። ከምቲ እግዚኣብሔር ዝበለካ ዝፍጸም፣ ከምቲ ንሱ ዝበለካ ክትገብር ከለኻ እዩ። ኣሜን። ኩላትኩም ከምኡ ኢልኩም ጸሓፉ። እቲ እግዚኣብሔር ዝበለኒ ከምቲ ንሱ ዝበለኒ ዝኸውን ኣነ ከምቲ ንሱ ዝበለኒ ክገብር ከለኹ ጥራይ እዩ በሉ። እግዚኣብሔር ይመስገን። ኣሜን። ከምቲ ንሱ ዝበለካ እንድሕር ጌርካ ጥራይ እዩ ናይቲ ንሱ ዝበለካ ቃል ውፅኢቱ ትርኢ። እግዚኣብሔር ስሙ ንዘለኣለም ብሩኽ ይኹን። ስለዚ ኣብዚ ሙሴ ነቲ ብስም እግዚኣብሔር ዝጽዋዕ ህዝቢ ቅድሚ ኩነት ከቐምጠሎም ከሎ ኢና ንርኢ ዘለና። ናይ እግዚኣብሔር ቃል ቅድሚ ኩነት ኣለዎ። ኣቐዲምና ክንገብሮ ዝግባኣና ነገራት ኣሎ። እግዚኣብሔር ካባና ዝጽበዮ ነገር ኣሎ። እቲ እግዚኣብሔር ዝበለካ ክኸውን ከምቲ እግዚኣብሔር ዝደለየካ ክትከውን ኣለካ። ከምቲ እግዚኣብሔር ዝበለካ እውን ክትገብር ኣለካ። ኢየሱስ ጎይታ እዩ። ክኸውን ድማ እዩ ቃል ኣምላኽ ኣጸቢቕካ እንተሰማዕኻ ኢሉ። እዛ እንተሰማዕኻ ትብል ቃል ትርጉማ እንታይ ማለት እያ? ጽቡቅ ጌርኩም ስምዑኒ ቅዱሳነይ። እዚኣ ቃል ኣምላኽ ኣጸቢቕካ እንተሰማዕኻ ትብል ቃል፣ እታ እንተሰማዕኻ ትብል ቃል ትርጉማ እንታይ ማለት እዩ? ነቲ ዝሰማዕኻዮ ቃል ከምቲ ዝሰማዕኻዮ ቃል እንተጌርካዮ ማለት እዩ። ኣሜን። ኣነ ሕጂ ይዛረብ ኣለኹ፣ ቃል ኣምላኽ ይነግረኩም ኣለኹ። ነቲ ዝሰማዕኹሞ ከምቲ ዝሰማዕኹሞ ክትነብሩሉ ከለኹም ጥራይ እዩ ናይዚ ቃል እዚ ፓወር፣ ናይዚ ቃል እዚ ሓይሊ ብህይወትኩም ዝልቀቕ ወይ ድማ ዝሰርሕ እዚ ቃል እዚ። እግዚኣብሔር ስሙ ይባረክ። ትርጉም እንተሰማዕኻዮ ትብል ቃል ክልተ ትርጉም እዩ ዘለዎ ቅዱሳን። ሓደ ከምታ ዘላታ ምስማዕ ክኸውን ከሎ፣ እቲ ካልኣይ ድማ እንተገበርካዮ ማለት እዩ። ኣሜን። ኩሉ ግዜ ብዛዕባ ምስማዕ ክትሓስቡ ከለኹም፣ ክትሰምዑ ከለኹም፣ ኣውቶማቲካሊ እንታይ ክትሓስቡ ክትክእሉ ኣለኩም? በቲ ዝሰማዕኽዎ ክመላለስ ኣለኒ፣ ነቲ ዝሰማዕኽዎ ክገብሮ ኣለኒ ኢልና ክንሓስብ ኣለና። ምስማዕን ምግባርን ዝብላ ቃላት ዘይፈላለያ፣ ከምቲ ኣንቶይ ዝበልክዎ፣ ከም ኣብ ሓደ ሳንቲም ዘለዋ ስእልታት እየን ምስማዕን ምግባርን። ኢየሱስ ክርስቶስ ጎይታ እዩ። ኣሜን። ትሕት ኢልና ክነንብብ ኮለና ሙሴ እንተሰማዕኻ ክብል ጸኒሑ፣ ቀጺሉ እንታይ ኢሉ? እዚ ኣነ ሎሚ ዝእዝዘካ ዘለኹ ቃል፣ ነዚ ዝእዝዘካ ዘለኹ ኩሉ ትእዛዛት ተጠንቂቕካ እንተገበርካዮ ብምባል ነቲ ኣብ ላዕሊ ዝተዛረቦ ቃል ከጽንዖ ከሎ ንርኢ ማለት እዩ። ኣሜን። ሎሚ ሕጊ ፈጽሙ ክብለኩም ኣይኮንኩን መጽየ ዘለኹ ቅዱሳን። ሓደ ኣገዳሲ ሓሳብ ክዛረብ ስለ ዝደለኹ እየ ነዚ ሓሳብ እዚ ከም መእተዊ ዝዛረበሉ ዘለኹ ቅዱሳን። ኣነ ንስኻትኩምን ኣነ ሕጊ ፈጽሙ ክብለኩም ኢለ ኣይኮንኩን ኣብዚ ዘለኹ ቅዱሳን። ሕጊ ክንፍጽም ኣለና ክብል ኣይኮንኩን ኣብዚ መጽየ ዘለኹ። ምኽንያቱም ሕጊ ክንፍጽም ስለ ዘይከኣልና ኢየሱስ ክርስቶስ ኣብ ክንዳና ነቲ ሕጊ ኣምላኽ ፈጺሙልና ኣሎ። ኢየሱስ ክርስቶስ ጎይታ እዩ። ኣነ ሎሚ ክነግረኩም ደልየ ዘለኹ ሓደ ነገር እዩ። እግዚኣብሔር ናይ ስርዓት ኣምላኽ ከም ዝኾነ፣ ቃሉ ንዘለኣለም ዘይልወጥ ከም ዝኾነ ክነግረኩም ስለ ዝደለኹ እየ። እግዚኣብሔር ስሙ ብሩኽ ይኹን። ኣሜን ኣሜን። ሎሚ እውን እግዚኣብሔር ምስቶም ከም ቃሉ ዝመላለሱ እዩ። ይገርመኩም እዩ፣ እግዚኣብሔር ምስ ኩሉ ሰብ ኣይኮነን ዝኸውን። እግዚኣብሔር ምስቶም ከም ቃሉ ዝነብሩ ሰባት እዩ ዝኸይድ። እግዚኣብሔር ስሙ ይባረክ። ሓድሽ ኪዳን ኣብ ብዙሕ ቦታ ብዛዕባ ቃል ኣምላኽ ምግባር ይዛረብ እዩ። ሎሚ ቃል ኣምላኽ ምስማዕን ምግባርን እንታይ ማለት ምዃኑ ክንመሃር ኢና። እግዚኣብሔር ይመስገን። ኣሜን። ኤልዳድ ፋሚሊ ጎይታ ይባርኩም። ምናልባት ሎሚ ዘይምልከቱና ትእዛዛት ሕጋጋትን ክህልዉ ይኽእሉ እዮም። ኣነ እውን ብዛዕባ እዚ ክዛረብ ኣይኮንኩን ደው ኢለ ዘለኹ ሎም መዓልቲ። ኣብ ህይወትና እቲ እግዚኣብሔር ዝተዛረበና ከምቲ ዝተዛረበና ክኸውን፣ ንሕና ነቲ እግዚኣብሔር ዝበለና ከምቲ ዝበለና ክንገብር ከም ዘሎና ክዛረብ ስለ ዝደለኹ እየ ሎሚ ኣነ ኣብዚ ዘለኹ። እግዚኣብሔር ይመስገን። ኣሜን። ሎሚ ብዛዕባ እዚ እየ ክዛረብ ደልየ ዘለኹ። ከም ኣመንቲ እግዚኣብሔር ካባና ዝጽበዮ ብዙሕ ነገራት ኣለዉ ቅዱሳን። ሓደን ካብቲ ቀንዲ ነገር ንቃሉ ምእዛዝ፣ ከም ቃሉ ምንባር፣ ካብ ነፍሲ ወከፍ ኣማኒ እግዚኣብሔር ይጽበ እዩ። ኣሜን። መብዛሕቴና ኣመንቲ ምስ ኣመንና ከም ፍቓድ ኣምላኽ ክንነብር ከም ዘሎና፣ ፍቓዱ ንምግባር ኣብዚ ምድሪ ከም ዘሎና ንዝንግዕ ኢና። ሓቀይ ዶ ቅዱሳን? መብዛሕትኡ ኣማኒ ምስ ኣመነ ካብኡ ኒኖ በቃ ህይወት ዝምልከቶ ኣይመስሎን እዩ። ከም ፍቓድ ኣምላኽ ክነብር ከም ዘለዎ፣ ፍቓድ ኣምላኽ ንምግባር እግዚኣብሔር ኣምላኽ ካብ ድቕድቕ ጸልማት ናብ ዘደንቕ ብርሃን ከም ዘውፅኦ ይዝንግዕ እዩ። ገለገሊኦም ቅዱሳን ጽቡቅ ጌርኩም ስምዑ። ኣብዚ ጉባኤ እውን ኣይንሰኣንን ኢና። ገለገሌና ኩሉ ክርስቶስ ፈጺምዎ እዩ ብምባል ሱቕ ኢልና ብዘይ ዕላማ ንነብር ሰባት እውን ኣለና። ሓቀይ ዶ ቅዱሳን? በቃ የሱስ ክርስቶስ ኩሉ ፈጺምዎ እዩ፣ ተፈጺሙ እዩ። እስኻ ትገብሮ ነገር ዋላ ሓደ የለን። ሎሚ ኣነ እነግረኩም ኣለኹ። ዝደሓና ስለምንታይ ከም ዘይደሓና ስለ ዘይንፈልጥ ኢና ከምዚ ኣይድል ኮይንና ዘለና፣ ብዘይ ስራሕ ደው ኢልና ዘለና። ስለምንታይ እንድሕር ኢልና፣ ጎይታ ኢየሱስ ክርስቶስ ስለምንታይ ከም ዘድሓነና ስለ ዘይተረድኣና እዩ። ነፍሲ ወከፍና ደው ኢልና ንህይወትና እንተፈቲሽናያ፣ ኣብዚ ክብሎ ዝጸናሕኩ ጉጅለ ኢና ነፍስና ንረኽባ። ድሒንና ኣሎና፣ ግን ስለምንታይ ከም ዝደሓንና ዝዘንጋዕና ኢና ንመስል። ሓቀይ ዶ ቅዱሳን? እዚ ኩሉ 106 ሰብ ዝደሓነ እዩ። ብጎይታ ኢየሱስ ክርስቶስ ዝደሓንና ኢና። ሓቀይ ዶ? ምናልባት ሓደ ክልተ ብጎይታ ዘይደሓኑ ክህልዉ ይኽእሉ እዮም ኣብ ማእኸልና። መብዛሕቴና ግን ብጎይታ ዝደሓንና ኢና። ግን ብዘይ ስራሕ ኮፍ ዝበልና ሰባት ኢና። ኣብዚኣ ሎሚ ክነግረኩም ዝፈትዎ እንታይ እዩ? ክርስቶስ ነቲ ዝመጻሉ ዕላማ እዩ ፈጺሙ ኸይዱ። ነቲ ካብ ኣቦ ተቐቢሉ ዝመጸ ተልእኾ እዩ ፈጺሙ ኸይዱ እምበር፣ ናይ ነፍሲ ወከፍና ተልእኾኡ ፈጺሙ ኣይከደን። እነግረኩም ኣለኹ ቅዱሳን፣ ክርስቶስ ነቲ ንሱ ዝመጻሉ ዕላማ ተልእኾኡ ጥራይ እዩ ፈጺሙ ኸይዱ እምበር፣ ናተይን ናታትኩምን ተልእኾ ፈጺሙ ኣይከደን። ስለዚ ነፍሲ ወከፍና ሎሚ ክንነቅሕ ይግብኣና እዩ። ተልእኾ ኣለና። የሱስ ተልእኾኡ ጥራይ ፈጺሙ ኸይዱ። ከምኡውን ሓዋርያት ተልእኾኦም ጥራይ እዮም ፈጺሞም ሓሊፎም። ኣነን ንስኻትኩምን ጎይታ ፈጺምናዮም ክንሓልፎም ዝደልዮም ነገራት ኣለዉ። ስለዚ ነዚ ፈሊጥና ርእስና ነዚ ነገር እዚ ክንዳሉ ከም ዝግብኣና እየ ክነግረኩም ኣብዚ ዘለኹ። ኢየሱስ ክርስቶስ ጎይታ እዩ። ዕላማ ዘይብሉ ህይወት ካብ ምንባር ሎሚ ክንወፅእ ኣሎና። እንድሕር ናይ እግዚኣብሔር ቃል ብመጀመርታ መንግስቱን ጽድቁን ድለዩ፣ ደሓር ኩሉ ክስዕበኩም እዩ እንድሕር ኢሉና፣ ከምቲ እቲ ቃል ዝብለና ነቲ ክነቐድሞ ዘለና ክነቐድም ኣሎና። ኣሜን። ከምኡ ምስ እንገብር እዩ እቲ ቃል ኣብ ህይወትና ዝሰርሕ። እግዚኣብሔር ስሙ ይባረክ። እንተዘይኮይኑ ነቲ ክስዕበና ዝግብኦ ክነሳድድ ዘመንና ክውዳእ እዩ። ስለምንታይ ኢና በቃ ተሰዓዒና ኣለና እኮ ካብ ናይ እግዚኣብሔር ሓሳብ። ይገርመኩም እዩ። ነቲ ክነቐድሞ ዝግብኣና ብዘይ ምቕዳምና እቲ ክስዕበና ዝግብኦ ነገር ንሕና ነሳድዶ ኣለና። ሓቂ ዶ ኣይኮነን? እቲ ክስዕበኩም እዩ ዝበለ ከም ፕሪንስፕል፣ ከም መምርሒ እግዚኣብሔር ክስዕበኩም እዩ ኢሉና። ስለምንታይ ዘይስዕበና? ስለምንታይ ኢና ንሕና ነሳድዶ ዘለና እንድሕር ኢልና፣ ብፕሪንስፕሉ ስለ ዘይንኸይድ፣ ከም ስርዓቱ፣ ከምቲ ንሱ ዝደልየና ኮይንና ኣብ ቅድሚኡ ስለ ዘይንመላለስ ዘለና እዩ። ኣይኣመንናዮን ማለት እዩ። ጽቡቅ ጌርኩም ስምዑኒ፣ መልእኽቲ ኣለኒ። ቃል ክሰብኽ ኣይኮንኩን መጽየ ዘለኹ። እቲ ጎይታ ኣብ ውሽጠይ ዘቐመጦ መልእኽቲ ኣብ ውሽጠይ ድማ ነፍሲ ወከፍ መዓልቲ፣ ኣብ መመዓልቲ በቃ ናይ መንፈስ ቅዱስ ድምፂ እዚ ስለ ዝኾነ እየ ዝነግረኩም ዘለኹ። ጎይታ ኢየሱስ ክርስቶስ ኣብ ማቴዎስ 7 ካብ 21 ክሳብ 29 ከምዚ ኢሉ ኣሎ። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር፣ ጎይታይ፣ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ኣይኮነን ኢሉ። ሓቀይ ዶ ቅዱሳን? ኣንቢብኩሞ ዲኹም ዋላ ረሲዕኹሞ? ነቲ ቃል ከፍቶ እሞ ከንብበልኩም እዩ። ማቴዎስ 7 ካብ 21 ክሳብ 29 ዘሎ ሓሳብ ከንብበልኩም። ከምዚ ይብል፣ ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ደኣ እምበር፣ ጎይታይ፣ ጎይታይ ዝብለኒ መንግስተ ሰማያት ዝኣቱ ኣይኮነን። በታ መዓልቲ እቲኣ ብዙሓት፣ ጎይታይ፣ ጎይታይ፣ ብስምካ እተነበይና ዶ ኣይኮናን? ኣጋንንትስ ብስምካ ዶ ኣየውፃእናን? ብስምካስ ብዙሕ ሓይሊ ዶ ኣይገበርናን? ክብሉኒ እዮም። ሽዑ ኣነ፣ ኣቱም ገበርቲ ዓመፃ፣ ከቶ ኣይፈለጥኩኹምን፣ ካባይ ረሓቑ ክብሎም እየ። ነዚ ነገረይ ሰሚዑ ዝገብሮ ኩሉ፣ ቤቱ ኣብ ከውሒ ዝሰርሐ ብልሒ ሰብኣይ ይመስል። ዝናብ ዘነመ፣ ውሕዝ ወሓዘ፣ ንፋስ እውን ነፈሰ፣ ነታ ቤት ከኣ ደፍእዋ። ኣብ ከውሒ ተሰሪታ እያ እሞ ኣይወደቐትን። እዚ ነገረይ ሰሚዑ ዘይገብሮ ኩሉ ኸኣ ቤቱ ኣብ ሑጻ ዝሰርሐ ዓሻ ሰብኣይ ይመስል። ዝናብ ዘነመ፣ ውሕዝ ወሓዘ፣ ንፋስ እውን ነፈሰ፣ ነታ ቤት ደፍኣዋ፣ ወደቐት፣ ኣወዳድቓ ድማ ዓቢ ኾነ። ኮነ ድማ ኢየሱስ ነዚ ነገር እዚ ምስ ወደአ፣ ከም ጸሓፍቶም ዘይኮነ ስልጣን ከም ዘለዎ ይምህሮም ነበረ እሞ፣ እቶም ህዝቢ ብምህርኡ ተገረሙ ብለና። ካብዚ ክፍሊ ክነስተብህለሉ ዘለና ነገር እንታይ እዩ እንድሕር ኢልና፣ ብዙሓት ፍቓድ ኣምላኽ ዝመስሉ ነገራት እዮም ኣብዚ ተጠቒሶም ዘለዉ ወይ ተዘርዚሮም ዘለዉ። ሓቀይ ዶ? ምሳይ እናመለስኩምለይ ኪዱ። ሓቀይ ዶ? እዚ ብስሙ ምንባይ ፍቓድ ኣምላኽ ዶ ኣይመስልን? ቅዱሳን፣ ፍቓድ ኣምላኽ ዝመስሉ ነገራት እዮም። ክንሪኦም ከለና፣ ንምንታይ ኢየሱስ ክርስቶስ ነዞም ሰባት ኣይፈልጠኩምን እየ ኢልዎም ወይ ድማ ኣይፈለጥኩኹምን ኢልዎም ዘብል ነገር እዩ። ኣጋንንቲ ብስሙ ምውፃእ፣ ብስሙ ሓይሊ ምግባርሲ፣ ስለምንታይ ንጎይታ ኣቆጢዕዎ ዘብል ነገር እዩ። እቲ ኣነ ንስኻትኩምን እዚ ፍቓድ ኣምላኽ እዩ ንብሎ ነገር ብዓይኒ ኣምላኽና ፍቓዱ ከይከውን ይኽእል እዩ። ቅዱሳን፣ ሰምዑኒ ዘለኹም ቅዱሳን፣ እቲ ብዓይንና ፍቓድ እግዚኣብሔር ኮይኑ ዝስምዓና፣ ፍቓድ እግዚኣብሔር ንገብር ከም ዘለና ዝመስለና ነገራት ብዓይኒ እግዚኣብሔር ፍቓዱ ከይከውን ይኽእል እዩ። ከምዚ ሕጂ እዚኣቶም ክንበዩ ከለዉ ፍቓድ ኣምላኽ ዝገብሩ ክመስሎም ይኽእል እዩ። ኣጋንንቲ ከውፅኡ ከለዉ፣ ሓይሊ ክገብሩ ከለዉ፣ በቃ ኣብ ፍቓድ ኣምላኽ ኣለና ኢሎም ብትብዓት ዝመላለሱ ነይሮም ክኾኑ ይኽእሉ እዮም። ኣብ እግዚኣብሔር ፍሉጣት ኢና ኢሎም ክኾኑ ይኽእሉ እዮም፣ ግን ዘይፍሉጣት እዮም ነይሮም። ስለዚ ከዓ እዩ ጎይታ ኢየሱስ ባዕሉ እዩ ነዚ ቃል ዝተዛሪቦ። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር፣ ጎይታይ፣ ጎይታይ ዝብለኒ መንግስተ ሰማይ ዝኣቱ ኣይኮነን። ፍቓድ እቲ ኣብ ሰማይ ዘሎ ኣቦና ክንፈልጥ ኣሎና። ነገልግል ስለ ዘለና፣ ንሰብኽ ስለ ዘለና፣ ፍቓድ እግዚኣብሔር ንገብር ኣለና ማለት ኣይኮነን። ፍቓድ እግዚኣብሔር ኣብ ህይወትካ እንታይ እዩ? ምንባይ፣ ሕሙማት ምሕዋይ፣ ዝኾነ ካልእ ነገር ምግባር ፍቓድ እግዚኣብሔር ዝኸውን መዓስ እዩ እንድሕር ኢልና፣ እግዚኣብሔር ኢሉና እንተጌርናዮም ጥራዮም ፍቓድ ኣምላኽ ዝኾኑ። ሓደ ሰብ ሰምዓኒ ደሎ፣ ሓደ ሰብ ዝምለስ ሰብ ክረክብ ኸውን ኢሎም መዓልቲ። ስምዑኒ፣ ማንኛውም ነገር ፍቓድ ኣምላኽ ዝኸውን መዓስ እዩ እንድሕር ኢልና፣ ጎይታ ኢየሱስ ባዕሉ ግበር ኢሉካ ክትገብር ከለኻ ጥራይ። ደጊመ ክዛረቦ እየ። ምንባይ ይኹን፣ ሕሙማት ምሕዋይ ይኹን፣ ዝኾነ ካልእ ነገራት ምግባር ፍቓድ እግዚኣብሔር ዝኸውን መዓስ እዩ እንድሕር ኢልና፣ እግዚኣብሔር ኢሉና እንተጌርናዮም ጥራይ እዮም። ጽቡቅ ጌርኩም ስምዑኒ ቅዱሳን። ፍቓድ ኣምላኽ ማለት፣ ክነግረኩም ሎም መዓልቲ፣ ፍቓድ ኣምላኽ ማለት ነቲ እግዚኣብሔር ዝበለካ ከምቲ እግዚኣብሔር ዝበለካ ምግባር ማለት እዩ። እዚ እቲ ፍቓድ ኣምላኽ። ኣሜን። ፍቓድ ኣምላኽ ኣብ ህይወተይ እንታይ እንድሕር ኢልካ፣ ነቲ መዓልታዊ እግዚኣብሔር ብቓሉ ድዩ፣ ብሰባት ገይሩ ድዩ፣ ብግልኻ ብመንፈሱ ገይሩ ዝዛረበካ ቃል ምግባር እዩ። ንሱ እዩ ፍቓድ ኣምላኽ ንህይወትካ። ኣብዚ ክነንብቦ ዝጸናሕና ጥቕሲ፣ ጎይታ የሱስ ከቶ ኣይፈለጥኩኹምን ክብሎም እየ ኢሉ። ሓቀይ ዶ ቅዱሳን? ከቶ ኣይፈለጥኩኹምን ካባይ ረሓቑ ክብሎም እየ ኢሉ። ኣይፈለጥኩኹምን ክበሃሉ ገይርዎም ዘሎ ስለ ዝተነበዩ፣ ጽቡቕ ጌርኩም ስምዑኒ። ኣይፈለጥኩኹምን ካባይ ረሓቑ፣ በቃ ክብሎም እየ ክብል ዝገበሮ ነገር ስለ ዝተነበዩ፣ ስለ ዝፈወሱ፣ ተኣምራት ስለ ዝገበሩ ኣይኮነን ጎይታ ከምኡ ዝብሎም ዘሎ። እንታይ ደኣ እንድሕር ኢልኩምኒ፣ ከምቲ ጎይታ ኣብ ላዕሊ ብግልጺ እተዛረቦ፣ እዞም ሰባት ፍቓዱ ኣይኮነን ዝገብሩ ነይሮም። በቃ ካብ ፍቓዱ ወጻኢ ዘመኖም ስለ ዝወድኡ እዩ ጎይታ ኣብ መወዳእታ ካብ ገጹ ክሰጎም ከሎ ንርኢ። ካብዚ ከምዚ እግዚኣብሔር የድሕነና። ኣሜን ዶ? ዘመንካ ሙሉእ በቃ ብስም እግዚኣብሔር ብዙሕ ነገር እናገበርካ ኣይፈለጥኩኻን። That was not my will። ፍቓደይ ኣይነበረን ክትበሃል ብጣዕሚ ዘብል እዩ። ሎሚ ኣነ ክነግረኩም ደልየ ዘለኹ ሓደ ነገር እዩ። እዚ ቃል እዚ፣ እዚ ነንብቦ ዘለና ቃል ናይ ጎይታ የሱስ ክርስቶስ ቃል ስለ ዝኾነ ኣይልወጥን እዩ። ንዘለዓለም ኣይክልወጥን እዩ። ሎሚ እውን ፍቓድ እቲ ኣብ ሰማይ ዝገብር ኣቦ፣ በቃ ስምዑኒ፣ ሎሚ እውን ፍቓድ እቲ ኣብ ሰማይ ዝነብር ኣቦ ዝገብሩ ጥራይ እዮም ኣብ ኣቦ ፍሉጣት። ኣብ ኣቦ ፍሉጣት ንኸውን። ኣይፈለጥኩኹምን ኢልዎም። ኣይፈለጥኩኹምን ኢልዎም። ኣብ ኣቦ ፍሉጥ ክትከውን እንድሕር ደሊኻ፣ ኣብ ኣቦ ፍሉጣት ክንከውን እንድሕር ደሊና፣ ክንገብሮ ዘለና ነገር እንታይ እዩ? ኣብ ፍቓዱ ምህላው ጥራይ። ኣብ ፍቓዱ ምህላው እዩ ኣብ ኣቦ ፍሉጣት ክንከውን ዝገብረና። ኢየሱስ ክርስቶስ ጎይታ እዩ። ሎሚ ነፍሲ ወከፍና ፍቓድ ኣቦ ድየ ዝገብር ዘለኹ ወይስ ፍቓደይ ኢና ንገብር ዘለና ኢልና ክንሓትት ሰናይ ኮይኑ ይስምዓኒ። ሎሚ ደው ንብለሉ ሰዓት ክኸውን ጎይታ ደልዩ ኣሎ። እግዚኣብሔር ይመስገን። ፍቓድ እግዚኣብሔር ማለት፣ ጽቡቕ ጌርኩም ስምዑኒ ቅዱሳነይ፣ ፍቓድ እግዚኣብሔር ማለት ዝተባሃልካዮ ምግባር ማለት እዩ። በቃ ኣነ ብቀላል ትግርኛ ፍቓድ እግዚኣብሔር፣ በቃ ኮምፕሊኬትድ ከይትገብርዎ፣ ፍቓድ እግዚኣብሔር ብቀላል ትግርኛ እንታይ መሲላትኩም? ዝተባሃልካዮ ምግባር፣ መንፈስ ኣምላኽ ዝብለካ፣ ቃል ኣምላኽ ዝብለካ ምግባር እያ። ነቲ እግዚኣብሔር ዝብለና ንገብር ኣሎና፣ ኣብ ፍቓዱ ኢና ዘሎና። እንድሕር ነቲ ከምቲ እግዚኣብሔር ዝብለና ንነብር ኣሎና፣ ንመላለስ ኣለና፣ ኣብ ፍቓድ እግዚኣብሔር ኣለና። ኣንጻር እቲ እግዚኣብሔር ዝተዛረበና ንጓዓዝ እንድሕር ኣለና፣ ካብ ፍቓዱ ወጻኢ ኢና ዘለና። ኣብ ፍቓድ እግዚኣብሔር ክንከውን ከለና ንበረኸት ኢና ንኸውን ቅዱሳን። ኣብ ፍቓድ እግዚኣብሔር ክንከውን ከለና ንምድሓን ኢና ንኸውን፣ ንፈውሲ ኢና ንኸውን፣ ንምጽንናዕ ኢና ንኸውን። እግዚኣብሔር ስሙ ብሩኽ ይኹን። ካብ ፍቓድ ወጻኢ ክንከውን ከለና ድማ በንጻሩ ብዙሕ ነገር እዩ ብኣና ዝበላሾ። ሓደ ነገር ክነግረኩም ሎም መዓልቲ፣ ፍቓድ እግዚኣብሔር ምግባር ሓደ ንዓና እዩ ዝጠቕመና፣ ብኻልኣይ ደረጃ ድማ ንኻልኦት ንበረኸት እዩ ዝገብረና። ኣሜን። ኣብ ፍቓድ እግዚኣብሔር ዝነበሩ ሰባት እኮ እዮም ንዓና ንፈውሲ ኮይኖምና። ሓቀይ ዶ? ፍቓድ እግዚኣብሔር ኣብ ህይወቶም ዝተፈጸመ ሰባት እኮ እዮም ንዓና በቃ መማህራንና ኮይኖም፣ መለበሚና ኮይኖም፣ ብዙሕ ነገር ካብኦም ተማሂርና። እግዚኣብሔር ስሙ ይባረክ። መብዛሕቴና ንፍቓድ እግዚኣብሔር ሕራይ ዘይንብል ስለምንታይ እንድሕር ኢልና፣ እቲ ዝስዕብ ውፅኢት ስለ ዘይንፈልጥ እዩ። መብዛሕቴና በቃ ካብ ፍቓድ እግዚኣብሔር እንሃድም፣ ካብ ፍቓድ እግዚኣብሔር በቃ እምቢ ንብል ንፍቓድ እግዚኣብሔር? ስለምንታይ እንድሕር ኢልና እቲ ዝቕጽል ውጽኢት ስለ ዘይንፈልጦ እዩ። ንፍቓድ እግዚኣብሔር ሕራይ ዘይንብል፣ ንኣብነት እግዚኣብሔር ከም ዝበል ኢሉ ክልእኸካ ከሎ እቲ ንዓይ በቃ እቲ ነቲ ተለኣኻይ ነቲ በል ዝተባህለ ሰብ ዘጨንቆ ወይ በቃ ዘተሓሳስቦ ጉዳይ እንታይ እንድሕር ኢልና እቲ ምባል ኣይኮነን ዘጨናንቆ፣ እቲ ከይድካ ምንጋር ኣይኮነን ዘጨናንቆ ወይ ድማ ዘተሓሳስቦ፣ እቲ ብድሕር ምባሉ ዝኸውን ነገር እዩ ዘተሓሳስቦ። ኣይኮነን ዲ ቅዱሳን? ብዙሓት ሰባት እዮም ጎይታ መልእኽቲ ሂብዎም፣ በቃ መልእኽቲ ሂብዎም ክነሱ እንተዘይሰሚዑናኸ፣ እንተነጺጉናኸ፣ ወይ ከምዚ እንተገይሩናኸ ገለ ዝብሉታት ሕቶ ነቲ ካብ ጎይታ ዝተቐበልዎ መልእኽቲ ከመሓላልፍዎ ሓኒቆ ከም ዝሕዝዎ ዝገብሮም። ሓቀይ ዶ ቅዱሳን? ኣብ ማእኸልና እውን ብዙሓት ሰባት እዮም ዘለዉ። ብዙሓት እዮም ዝነግሩኒ። ማለት እግዚኣብሔር መልእኽቲ ኣብ ውሽጦም ሰባት ዝድሕንሉ፣ ሰባት ዝናገፉሉ፣ ሰባት ዝጸናንዕሉ፣ ሰባት ዝሳገሩሉ መልእኽቲ ሒዞም ባዕሎም ኣብ ርእሶም ተዘይተቐበሉናኸ፣ ተነጸጉናኸ፣ ገለ ዝብል ኣተሓሳስባ ኣብ ርእሶም ይገብሩ እሞ ነቲ ሰብ ዝናገፈሉ፣ ሰብ ዝምለሰሉ፣ ካብ ሞት ናብ ህይወት ዝሰጋገረሉ መልእኽቲ ሓኒቖም ይሕዝዎ። ሎሚ ክነግረኩም ነቲ ድሕሪ ዝኸውን ንጎይታ ክንሓድጎ እዩ ዝግብኣና። ኣሜን። ብዛዕባ ሰብ ንሓስብ፣ ብዛዕባ ሰብ እንጭነቕ እንተኾይንና ኣገልጋሊ ኣምላኽ ክንከውን ኣይንኽእልና። ሎሚ ጨካናት ትውልዲ ክትስኡ ኣለዎም። ኣሜን። በቃ ሰብ እንታይ ከይገብረኒ በሉ ኢሉና እዩ መጽሓፍ ቅዱስ። ንሰብ ክንፈርሕ የብልና። ንሰብ ክንፈርሕ ኮለና ኣብ መጻወድያ ኢና ንኣቱ። ባርያ ናይ ሰብ ኢና ንኸውን። ኣነ ንስኻትኩምን ዝተኣዘዝናዮ ክንፍጽም ኮለና ጥራይ እዩ ጎይታ እቲ ዝሓሰቦ ዝፍጸም። ኣሜን። እቲ ሒዝናዮ ዘለና ናይ እግዚኣብሔር መልእኽቲ ንመን ካበይ ካብ ምንታይ ከም ዝመልሶ ኣይንፈልጥን ኢና። ሓቀይ ዶ ቅዱሳን? እዚ መልእኽቲ እዚ፣ እዚ ኣብ ውሽጠይ ሕጂ ኣነ ዝዛረበሉ ዘለኹ ሓሳብ ሒዘዮ ኮፍ ተዝብልሲ ኣይምተጠቀምኩምን። ሓቀይ ዶ ቅዱሳን? ኣይምተመለስኩምን። እቲ ዝፍወስ ኣይምተፈወሰን፣ እቲ ዝምለስ ኣይምስተመልሰን። እግዚኣብሔር ስቕ ኢሉ ኣይኮነን መልእኽቲ ኣብ ልቢ ሰባት ዘቐምጥ። ሓሳቡ ስቕ ኢሉ ኣይኮነን ኣብ ልቢ ሰባት ዘቐምጥ። ብኡ ዝሰርሖ ነገር ስለ ዘሎ እዩ። ሎሚ ነዚ ሓሳብ ጸቒጠ ክዛረበሉ ደልየ ዘለኹ ቅዱሳን፣ መልእኽቲ ዘለና ሰባት ኢና ንሕና። ኣነ ንስኻትኩምን ናይ እግዚኣብሔር ሓሳብ ኣብ ልዕሌና ዘሎ ሰባት ኢና። ንሕና ተራ ሰባት ኣይኮናን። ኣብዛ ምድሪ እዚኣ ንዕላማ ኢና ዘለና። እግዚኣብሔር ኣጀንዳ ኣለዎ ኣብ ልዕሌና። እግዚኣብሔር ሽሙ ይባረክ። እግዚኣብሔር ምኽሪ ኣለዎ ኣብ ህይወትካ። እግዚኣብሔር ምኽሪ ኣለዎ ኣብ ህይወትኪ። ይገርመኩም እዩ፣ ኣብቲ ዘለናዮ ምድሪ ዘቐመጠና እውን ንምኽንያት እዩ። ንዓኻ ካብቲ ዘለኻዮ ዓዲ ናብ ካልእ ዓዲ ዘይወሰደካ፣ ኣብቲ ዘለኻዮ ቦታ፣ ኣብቲ ዘለኻዮ ከተማ ዘቐመጠካ ኣብዚ ሰዓት እዚ ኣብኡ ብኣኻ ገይሩ ክሰርሖ ዘለዎ ፕላን ስለ ዘሎ እግዚኣብሔር ይመስገን። ከምኡ ጌርካ ክትሓስብ ክትክእል ኣለካ። እግዚኣብሔር ብዕላማ እዩ ናብዚ ምድሪ ካብቲ በቃ ዝነበርካዮ ቁሸት ዓዲ ኣምፂኡ ኣብዚ ዘይሰራሕካሉ ከተማ ዘቐመጠካ ፕላኑ፣ ኣጀንድኡ፣ ምኽሩ ክፍጽም ኣብ ህይወትካ ከም ዝኾነ ትፈልጥ ኣለካ። እግዚኣብሔር ይመስገን። ኣሜን። ካልእ ስለምንታይ ኢና ናይ እግዚኣብሔር መልእኽቲ ንሕዞ እንድሕር ኢልኩም ንቅዱሳን፣ ካብቲ ናይ እግዚኣብሔር ፍቓድ ንላዕሊ ብዛዕባናን ብዛዕባ ክብርናን እንግደስ ሰባት ስለ ዝኾንና ኢና። መብዛሕትኡ ሰብ ድምፂ እግዚኣብሔር ብፍላይ ዝሰምዑ ሰባት ነቲ ዝሰምዕዎ ድምፂ ነቲ ዝምልከቶ ኣካል ዘየመሓላልፍዎ ስለምንታይ እንድሕር ኢልና ክብሪ ርእሶም ስለ ዝደለዩ። ካብቲ ናይ እግዚኣብሔር ፍቓድ ንላዕሊ ሲ ብዛዕባ ክብሮም ስለ ዝግደሱ እዩ። ሎሚ እዚ ነገር እዚ በናዝሬቱ በጌታ ብኢየሱስ ስም ካብዞም ከምዚ ዓይነት ሰባት እግዚኣብሔር ይቐንጥጦ። ኣሜን ኣሜን ዶ? ናይ እግዚኣብሔር ሰባት ተዋሪዶም እዮም። እዚ ኩሉ መጽሓፍ ተጠሪዙ ተዋሂቡና ዘሎ። ክንደይ ኣብ የእዳዎም ሰንሰለት ኣትዩ፣ ክንደይ ኣብ ጉድጓዳት ተደርብዮም፣ ክንደይ ስቓይ ሓሊፎም እዮም። ኣነ ንስኻትኩምን ካብኦም ኣይንበልጽን ኢና። ዘገድሰና ፍቓድ እግዚኣብሔር ክኸውን ኣለዎ። እነቐድሞ ሓሳብ እግዚኣብሔር ክኸውን ኣለዎ። ኢየሱስ ክርስቶስ ጎይታ እዩ። ንኣብነት ንዮናስ ተወሲድናዮ፣ ንፍቓድ እግዚኣብሔር እምቢ ኢሉ ካብ ገጽ እግዚኣብሔር፣ ካብ ፍቓድ እግዚኣብሔር ዝሃደመ ብዛዕባ ክብሩ ስለ ዝሓሰበ እዩ። ሓቀይ ዶ ቅዱሳን? ዮናስ ከምኡ ዶ ኣይኮነን? እምቢ ኢሉ ንፍቓድ እግዚኣብሔር፣ ካብ ገጽ እግዚኣብሔር ዝሃደመ ስለምንታይ እንድሕር ኢልና፣ ካብቲ ናይ እግዚኣብሔር ፍቓድ ንላዕሊ ብዛዕባኡን ብዛዕባ ክብሩን ስለ ዝተገደሰ እዩ። እቲ እግዚኣብሔር ዝሃቦ መልእኽቲ ቅዱሳን ንልዕሊ 120,000 ሰባት ዘድሕን፣ ቁጥዐ እግዚኣብሔር ካብታ ሃገር ዘርሕቕ እዩ። ሓቀይ ዶ ቅዱሳን? እዚ ዓይነት መልእኽቲ ኣብ ውሽጡ እግዚኣብሔር ኣቐሚጡ። ናይ ተመለሱ ዝብል መልእኽቲ ኣብ ውሽጡ ኣቐሚጡ። ተነስሑ፣ ተዘይኮይኑ እግዚኣብሔር ንነነዌ ኣብ ውሽጢ 40 መዓልቲ ክግልብጣ እዩ ዝብል መልእኽቲ እግዚኣብሔር ኣብ ውሽጡ ኣቐሚጡ። ዮናስ ግን ንፍቓድ እግዚኣብሔር ሸለል ኢሉ ናብ ዘይተባህሎ ስፍራ ክኸይድ ከሎ ንርኢ። እቲ ካብ ገጽ እግዚኣብሔር ምኹብላል ድማ ንዕኡ ጥራይ ዘይኮነስ ነቶም ኣብ ዙርያኡ ዝነበሩ ሰባት ከይተረፈ ኣናዊጹ። ስምዑኒ፣ ካብ ናይ እግዚኣብሔር ፍቓድ ክንሃድም ከለና፣ ካብ ናይ እግዚኣብሔር ፍቓድ በቃ ክንሃድም ከለና፣ ክንርሕቕ ከለና፣ ንናይ እግዚኣብሔር ፍቓድ እምቢ ክንብል ከለና፣ ንሕና ጥራይ ዘይኮነስ ከባቢና ጥራይ፣ ከባቢና ምንኮላይ እዩ ዝናወጽ ቅዱሳን። ዮናስ ካብ ናይ እግዚኣብሔር ፍቓድ ብዝሃደመ ቁጽሪ ናብ ዝገደደ መንቀራቕሮ እዩ ዝኣቱ ነይሩ። ሓቀይ ዶ ቅዱሳን? ሎሚ ክንሪኦ ደልየ ዘለኹ፣ ጎይታ ዝኣዘዘና ዘይምግባር ንእግዚኣብሔር ጥራይ ምብዳል ኣይኮነን። እንኮላይ እቶም እግዚኣብሔር ብኣና ገይሩ፣ ብመልእኽትና ገይሩ ክበጽሖም ንዝደልዩ ውልቀ ሰባት ይኹን ሃገራት ኢና ንብድል። ስለዚ ሎሚ ንፍቓድ እግዚኣብሔር እሺ ንበል። ኣሜን። ጽቡቕ ጌርኩም ስምዑኒ። ካብ ናይ እግዚኣብሔር ሓሳብ ክንሃድም ከለና፣ ነቲ ናይ እግዚኣብሔር በቃ ሓሳብ እምቢ ክንብል ከለና፣ ንእግዚኣብሔር ጥራይ ኣይኮንና ንብድል ዘለና ቅዱሳን። ንእግዚኣብሔር ጥራይ ኣይኮንና ንብድል ዘለና። ነቶም እግዚኣብሔር ብኣና ገይሩ ክመልሶም ዝደሊ፣ ብመልእኽትና ገይሩ ክመልሶም ዝደሊ ሰባት፣ ውልቀ ሰባት ይኹኑ ሃገራት እንኮላይ ኢና ንብድል። ሎሚ ከምዚ ዓይነት ኣተሓሳስባ ኣብ ውሽጥና ክኣቱ ይደሊ ኣለኹ። ዘይምእዛዝካ ንእግዚኣብሔር ጥራይ ኣይኮንካን ትብድል ዘለኻ። ብዓብዩ ንእግዚኣብሔር ኣምላኽ እንዲኻ ትብድሎ ዘለኻ። ምስኡ ድማ ነቲ ክድሕን ዝግብኦ፣ ነቲ ክምለስ ዝግብኦ፣ ነቲ ካብ ሲኦል ከምልጥ ዝግብኦ፣ ነቲ ካብ ናይ ዘለዓለም ጥፍኣት ከምልጥ ዝግብኦ ህዝቢ እውን ኢኻ ትብድል ዘለኻ። እዚ መልእኽቲ ኣብ ውሽጠይ ከቢዱ ዘሎ፣ እዚ ሓሳብ እዚ እዩ ኣብ ውሽጠይ ከቢዱ ዘሎ። ቅዱሳን፣ ክርስትና ጣዕሙ ኣብ ፍቓድ ኣምላኽ ክትመላለስ ከለኻ እዩ። ኣሜን ኣሜን ዶ ቅዱሳን? ናይ ክርስትና ጣዕሚ ኣብ ፍቓድ ኣምላኽ ክትመላለስ ከለኻ እዩ። ዝገርመኩም፣ ክርስትና ዘይጥዕሞም ሰባት፣ ክርስትና ዘይጥዕሞም ሰባት ኣብ ፍቓድ ኣምላኽ ዘየለዉ ሰባት እዮም። ፍቓድ እግዚኣብሔር ዘይገብሩ ሰባት እዮም። ፍቓድ ኣምላኽ ትገብር እንድሕር ኮንካ፣ ዋላ መከራ ይብዛሕ፣ ዋላ ሽግር ይብዛሕ፣ ዋላ ጭንቀት ይብዛሕ፣ ዋላ ስደት ይብዛሕ፣ ጥዑም እዩ። እግዚኣብሔር ስሙ ይባረክ። ክትእዘዝ ከለኻ እዩ ኢድ እግዚኣብሔር ብሓይሊ ክሰርሕ ከሎ ትርእዮ። ክብሪ ንሽሙ ይኹን። ኣብ ህይወትና ንምኮሮ ዘለና ነገር እዩ። ንስኻ ብዝተፈላለየ ነገር እንዳሓለፍካ፣ እቶም ተገልግሎም ሰባት፣ እቶም ትጽልየሎም ሰባት፣ ክናገፉ ከለዉ፣ ክፍወሱ ከለዉ፣ እግዚኣብሔር ብኣኻ ገይሩ ብሬክስሩ ክቦም ከሎ፣ እግዚኣብሔር ስሙ ይባረኽ። ብኡ ትሕጎስ። በቲ እግዚኣብሔር ዝሰርሖ ነገር፣ በቲ ምእዛዝካ ዘምፅኦ በረኸት ብምርኣይ ብኡ ትፍሳሕ። እግዚኣብሔር ስሙ ይባረኽ። ዮናስ ንፍቓድ እግዚኣብሔር እምቢ ኢሉ መንገዲ እግዚኣብሔር ሓዲጉ ብመንገዱ ምስ ከደ ልዕሊ እግዚኣብሔር ንዑ እዩ ሓሲሞ። ሓቀይ ዶ ቅዱሳን? ንእግዚኣብሔር ኣይሓሰሞን። ስምዑኒ፣ ካብ ናይ እግዚኣብሔር ፍቓድ ክትሓድሙ ከለኹም፣ ካብ ናይ እግዚኣብሔር ፍቓድ ክንሓድም ከለና ዝሓስመና ንዓና እዩ፣ ዝኸፍኣና ንዓና እዩ፣ ንእግዚኣብሔር ኣይኮነን። እግዚኣብሔር ንዮናስ ምሕረት እንተዘይገብረሉ፣ ጽቡቅ ጌርኩም ስምዑኒ፣ ንእግዚኣብሔር ንዮናስ ምሕረት ተዘይገብረሉ ሲ ታሪኹ ኣብ ምንታይ መብቅዐ ነይሩ መሲልኩም? ኣብ ባሕሪ መብቅዐ ነይሩ። ኣብ ባሕሪ ሜዲተራንያን ታሪክ ናይ ዮናስ መብቅዐ ነይሩ። ሓቀይ ዶ? ሓቀይ ዶ ቅዱሳን? እግዚኣብሔር ንዮናስ ናብ ፍቓዱ ከእትዎ፣ ንዮናስ ናብ ሓደ መንቀራቕሮ ከእትዎ ነይሩ። መሓሪ ኣምላኽ ስለ ዝኾነ፣ ለዋህ ኣምላኽ ስለ ዝኾነ፣ ጥፍኣት ናይ ማንም ዘይፈቱ ስለ ዝኾነ ንዮናስ ብምሕረት ኣዒንቲ ጠሚትዎ። ስለዚ ንዮናስ ክሕዝ ናብ ሓደ ጸግዒ ከጸግዖ ነይርዎ። ስምዑኒ ቅዱሳን፣ እግዚኣብሔር ክሳዕ ናብ መንቀራቕሮ ዘእትወና ኣይንጸበይ። ዮናስ ኣማራጺ ምስ ሰኣነ፣ እቲ ንእግዚኣብሔር ምብዳሉ ናብዚ ደረጃ ከም ዘብጽሖ ምስ ፈለጠ ተነሲሑ። ክሳዕ ዝንሳሕ እግዚኣብሔር ስቕ ኢሉ ንዮናስ ይጽበዮ ነይሩ። ኣይገርመኩምን? ከም ዮናስ ኣሸገርቲ ኣገልገልቲ ኣሎና ሎሚ እውን ማለት እዩ። ሎሚ እውን ከም ናይ ዮናስ ኣሸገርቲ ንእግዚኣብሔር ምስራሕ ዝኸላእናዮ፣ እግዚኣብሔር ንህዝቡ ክፍውስ እናደለየ፣ እግዚኣብሔር ንህዝቡ ክመልስ እናደለየ፣ እግዚኣብሔር ንህዝቡ ካብ ጥፍኣት ካብቲ ዝሓሰቦ ነገር ከድሕኖም እናደለየ ዘሸገርናዮ ኣገልገልቲ ውሕዳት ኣይኮናን። ልክዕ ከም ዮናስ ክሳዕ ንንሳሕ መንገድና ነስተኻኽል ዝጽበየና ሰባት ቁጽርና ኣዝዩ ብዙሕ እዩ። ስምዑኒ ጽቡቅ ጌርኩም ቅዱሳን። ዮናስ ምስ ተነስሐ እዩ ካብ እግዚኣብሔር ንዮናስ ትፍኣዮ ዝብል ትእዛዝ ወፂኡ። ሓቀይ ዶ ቅዱሳን? ዮናስ ምስ ተነስሐ፣ መንገዱ ምስ እግዚኣብሔር ምስ ኣስተኻኸለ እዩ እግዚኣብሔር ነቲ ዓሳ ኣዚዝዎ። ትፍኣዮ ዝብል ትእዛዝ ኣውፅኡ። ካብ እግዚኣብሔር ብዛዕባኻ፣ ብዛዕባኺ ትእዛዝ ክመጽእ ተመለስ፣ ንመለስ፣ ንስሓ ንእተው። ኣሜን። ትእዛዝ ካብ እግዚኣብሔር ክወፃልካ ትደሊ? ካብቲ ኣቲኻዮ ዘለኻ መንቀራቕሮ፣ ካብቲ ዘለኻዮ ጉድጓድ ክትወፅእ ትደሊ? ናብ ናይ ሓሳብ እግዚኣብሔር ተመለስ። ብንስሓ ተመለስ። ከም ናይ ዮናስ ብንስሓ ንመለስ። ሽዑ ካብ እግዚኣብሔር ትእዛዝ ክወፅእ እዩ። ኣሜን። ዮናስ ምስ ተመልሰ ንሰብ ነነዌ ምምላስ ኮይኑ። እዚ እቲ መልእኽተይ ሎም መዓልቲ። ሎሚ ንነፍሲ ወከፍና መንፈስ ቅዱስ ክዛረበና ደልዩ ዘሎ ነዚ እዩ። ምስ ንምለስ እቶም ጠፊኦም ዘለዉ፣ እቶም ኣንጻር እግዚኣብሔር ዝኸዱ ዘለዉ ሰባት ምምላስ ይኾነሎም እዩ። ኣሜን። ናይ ዮናስ ምምላስ፣ ናይ ዮናስ ናብ ፍቓድ እግዚኣብሔር ምምላስ፣ ናብ ሓሳብ እግዚኣብሔር ምምላስ፣ ንሰብ ነነዌ ምምላስ ኮይኑ እግዚኣብሔር ይመስገን። ንሕና ምስ ንምለስ ጥራይ እዩ ካልኦት ተመለሱ እንብሎም ሰባት ዝምለሱ። ኣሜን። ዘይተመልሰ ክመልስ ኣይክእልን እዩ። ዘይተመልሰ ተመለሱ ክብል ከማን ድፍረት የብሉን። ዮናስ ናይ 120,000 ሰባት ህይወት ኣብ ልዕሊኡ ከም ዘሎ እንተዝፈልጥ ኣይመሓደመን ነይሩ። ሓቀይ ዶ ቅዱሳን? ኣይገደሾን። ብዛዕባ ጥፍኣት ናይዛ ሃገር እዚኣስ ኣይገደሾን። ጽቡቅ ጌርኩም ስምዑኒ ቅዱሳን። መብዛሕቴና ናይ ህይወት ነገር ብዙሕ ዝተረዳኣና ኣይመስልን። እንተዝርዳኣና ሱቕ ኣይምበልና ኣለዎም መዓልቲ። እታ ሓንቲ ረጊጽናያ እናሓልፍ ነብሲ፣ ንዘለዓለም እያ ኣብ ሲኦል ክተሕልፎ። ቅዱሳን፣ እዛ ሎም መዓልቲ ረጊጽኩማ ዝሓለፍኩም ነብሲ፣ እዛ ሎም መዓልቲ ግዳ ዘይገበርኩም ነብሲ፣ እዛ መዓልታዊ ትርእይዋ ግን ከኣ ብዛዕባ ክርስቶስ ዘይነገርኩማ ነብስሲ ንዘለዓለም ንሲኦል ክተሕልፎ እያ ትጽበይ ዘላ። ንዓኣ ዘድሕን መልእኽቲ ግን ኣሎ ኣብ ኣፍኩም። ንዓኣ ክትብጀውላ ትኽእሉ መልእኽቲ ግን እግዚኣብሔር ኣብ ኣፍኩም ኣቐሚጡ ኣሎ። እዚ ዘለዓለም ዝበሃል ነገር ክርድኣና ኣለዎ ቅዱሳን። ንሕናቶም ናይ ዘለዓለም ህይወት ዝረኸብና ሰባት እውን እዚ ዘለዓለም ዝበሃል ነገር ኣብ ውሽጥና ዝሰረጸ ኮይኑ ኣይስምዓንን። ክሪኦ ከለኹ ክርስትናናሲ እዚ ዘለዓለም ዝበሃል ሚስጥር ዝተረድኣና ኮይኑ ኣይስምዓንን እዩ። ንዘለዓለም ከምዚ 70 80 ዓመት ጌርና ኢና ንቆጽሮ መስለኒ። ጎይታ የሱስ ንሓዋርያ ጳውሎስ ኣብ ግብረ ሃዋርያት I think 18 ይመስለኒ ተዘይተጋጌ እንታይ ኢልዎ? ሳውል ኢልዎ፣ በቃ ጳውሎስ፣ ኣብዛ ከተማ እዚኣ ብዙሓት ሰባት ኣለውኒ እሞ ሱቕ ኣይትበል፣ ተዛረብ ኢልዎ። ሓቀይ ዶ ቅዱሳን? ተዛረብ፣ ኣብዛ ከተማ እዚኣ ብዙሓት ሰባት እዮም ዘለውኒ። ብዙሓት ክድሕኑ ዝግብኦም ሰባት ኣለውኒ። ብዙሓት ካብ ሲኦል ክወፁ ዝግብኦም፣ ክትናጠቆም ዝግባእ ሰባት ኣለውኒ እሞ ሱቕ ኣይትበል፣ ኣይትፍራህ፣ ኣነ ምሳኻ እየ፣ ማንም ክጎዳእካ ዝኽእል የለን ኢሉ። ስምዑኒ፣ ኣብ ፍቓድ ኣምላኽ ተለኻ ዝጎዳእካ የለን። ኢየሱስ ክርስቶስ ጎይታ እዩ። ኣብ ፍቓድ ኣምላኽ እንድሕር ኣለኻ፣ እቲ ኩሉ መዓልቲ ምሳኻትኩም ክኸውን እየ ዝበለ ጎይታ ምሳኻ እዩ ዝኸውን። ኣብ ፍቓድ ኣምላኽ ንዘለኹም ሰባት ስግኣት ክኣትወኩም የብሉን። እግዚኣብሔር ይመስገን። ኪዱ ንፍጥረት ኩሉ ወንጌል ስበኹ፣ ብኣብ ብወልድ ብመንፈስ ቅዱስ እናጥመቅኩም ደቀ መዛሙርተይ ግበሩ፣ ኣነ ኸኣ ኩሉ መዓልቲ ምሳኻትኩም ኣለኹ ኢሉ። ኩሉ መዓልቲ ጎይታ ምሳኻ ዝኸውን ኣብ ፍቓዱ ምስ ትህልው እዩ። ኣብ ሓሳቡ ምስ ትህልው እዩ። ፍቓዱ ምስ ትገብር እዩ። እግዚኣብሔር ስሙ ይባረክ። ጎይታ ኣብ ነፍሲ ወከፍ ሃገር፣ ከተማ ናቱ ዝኾኑ ምሳና ክጓሰዩ ዘለዎ ደቂ ኣለውዎ። ኣሜን። እንተ ዘይነጊርናዮም ግና ከመይ ኢሎም እዮም ክድሕኑ እሞ? ጎይታ የሱስ ክርስቶስ ንሓዋርያ ጳውሎስ ምንም ግበረለይ ኣይበሎን። ጎይታ የሱስ ክርስቶስ ንሓዋርያ ጳውሎስ ተዛረበለይ ጥራይ ኢልዎ፣ ንገረለይ ጥራይ ኢልዎ፣ ብዛዕባይ ጥራይ መስክር ኢልዎ። እግዚኣብሔር ስሙ ይባረክ። ሱቕ ኣይትበል፣ ተዛረብ ጥራይ ኢልዎ። እግዚኣብሔር ስሙ ይባረክ። ኣነ ነግረኩም ኣለኹ፣ እቲ እንዛረቦ ናይ ኢየሱስ ቃል መንፈስ እዩ፣ ህይወት እውን እዩ። ስለዚ ኣትዩ ዝሰርሖ ስራሕ ኣሎ። ኣሜን። ስለዚ ይቀበሉና ኣይቀበሉና ናትና ጉዳይ ኣይኮነን። ንሕና ሓንቲ ክንገብሮ ዘለና ካብ ደሞም ጥራይ ነፃ ንኹን። ኣሜን፣ ኣሜን ዶ ቅዱሳን? እግዚኣብሔር ንዮናስ ከድካ ንነነዌ በቃ ኣብ ውሽጢ 40 መዓልቲ ሲ ክትግልበጥ ኢልካ ንገሮም ጥራይ ኢልዎ። እዚኣ እታ ናይ ጎይታ መልእኽቲ። ንዓይ ንዓኻትኩምን ጎይታ the same message እዩ ዘለዎ። ኪዱ ንፍጥረት ኩሉ ወንጌል ስበኹ ኢና ተባሂልና። ምድሓን ብኻልእ የለን። ምድሓን ብክርስቶስ ጥራይ እዩ። መንገድን ሓቅን ህይወትን ኣነ እየ፣ ብዘይ ብኣይ ናብ ኣቦ ክመጽእ ኣይክእልን እዩ ኢሉ ኣሎ የሱስ። የሱስ ክርስቶስ እዩ ኣብ ክንዳኻ ሞይቱ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ንኸይጠፍእ ሲ ንወዱ በጃ ክሳብ ዝህብ ንዓለም ክንድዚ ኣፍቀራ ዝብል ቃል እዚ እሙን እዩ ኢልካ ንገሮም ጥራይ ኢሉና የሱስ ክርስቶስ። ካልእ ነገር ኣይበለናን። ነዚ ምስ ተቐበሉ ብኣብ ብወልድ መንፈስ ቅዱስ ተጥምቖ፣ ደቀ መዝሙር ትገብሮ። እግዚኣብሔር ስሙ ይባረክ። እዚ ካባና ጎይታ ሓቲቱ ዘሎ። ንዮናስ እግዚኣብሔር ነዚ መልእኽቲ ጥራይ ሂብዎ። ዝበልኩኻ ጥራይ በሎም ኢልዎ። ካልእ ክገብረሉ ኣይሓተቶን። ነዛ መልእኽቲ ከይድካ ንሰብ ነነዌ ኣብጽሓሎም ጥራይ ኢልዎ ጎይታ። ነቲ መልእኽቲ ምቕባል ዘይምቕባል ኣብቶም ነቲ መልእኽቲ ዝሰምዑ ሰባት ጥራይ ዝውሰን። ኣነ ሕጂ ምሽ መልእኽቲ ዝዛረብ ኣለኹ። ኣነ ምሽ ሓሳብ እግዚኣብሔር የካፍለኩም ኣለኹ። ናተይ ቢዝነስ ኣይኮነን። ንስኻትኩም ተቐበልዎ ኣይትቀበልዎ ናተይ ጉዳይ ኣይኮነን። በቃ ኣነ ክትቅበሉኒ ኣይገብረኩምን እየ። ናተይ ስራሕ ምዝራብ ጥራይ እዩ። ናተይ ስራሕ ነቲ ኣብ ውሽጠይ ዝተቐመጠ መልእኽቲ ምዝራብ ጥራይ እዩ። ርግፀኛ እየ ነቲ ዝዛረቦ ናይ እግዚኣብሔር ቃል ግን ከም ዝሰርሕ፣ ከይሰርሐ ናብ እግዚኣብሔር ኣቦ ብኸንቱ ከም ዘይምለስ ግን ኣነ ርግፀኛ እየ። ኢየሱስ ክርስቶስ ጎይታ እዩ። ንሰብ ነነዌ ምድሓን፣ እታ ከተማ ድማ ካብ ምብዳን ዝደሓነት መዓስ እዩ? ሰብ ነነዌ ካብ ናይ ቁጥዐ እግዚኣብሔር ዘምለጡ፣ እታ ከተማ ከምቲ እግዚኣብሔር ዝሓሰቦ ዘይገልበጣ መዓስ እዩ እንድሕር ኢልና፣ በቃ ዮናስ ናብ ነነዌ ከይዱ ነቲ እግዚኣብሔር በል ዝበሎ ምስ በለ እዩ። ኣሜን። ዮናስ ከምቲ እግዚኣብሔር ዝበሎ፣ ከምቲ እግዚኣብሔር ዝኣዘዞ ከይዱ ምስ ገበረ እዩ እቲ ህዝቢ እንታይ ገይሩ? በቃ ምብዳሉ ተራእይዎ። ኣብ ቅድሚ ንእግዚኣብሔር ክሳዕ ክንድቲ ከም ዘጓሃይዎ ፈሊጦም። እምበኣር ክሳዕ ክንድዚ ኢና ንእግዚኣብሔር ኣጉሂናዮ ዘለና፣ እምበኣር ክንድዚ ኢና ኣንጻሩ ኸይድና ዘለና ኢሎም ካብ ንጉስ ጀሚሩ ክሳዕ ታሕቲ ተነሲሖም። እግዚኣብሔር ይመስገን። እግዚኣብሔር ድማ ልመንኦም ሰሚዑ። እግዚኣብሔር ይመስገን። እቲ እግዚኣብሔር ኣብ ልዕሊኦም ክወስዶ ሓሲቡ ዝነበረ ስጉምቲ ካብ ምውሳዱ ድማ ተቖጢቡ። እግዚኣብሔር ሽሙ ይባረክ። ቅዱሳን፣ ምናልባት እቲ እግዚኣብሔር ዘርእየና ነገራት፣ እቲ እግዚኣብሔር ወይ ድማ እቲ እግዚኣብሔር ዝወስደና ናብ፣ በቃ፣ እቲ ዝወስደና ወይ ድማ ንሪኦ ነገራት ተስፋ ዘይብሉ ክመስል ይኽእል እዩ። ንሕና እናረኣዩ ከምዚ ሜትሮሎጂስት ክንከውን የብልናን። በቃ ዝቕበሉና ኮይኑ ተሰሚዕና ንነግሮም፣ ዘይቅበሉና ኮይኑ ተተሰሚዕና ድማ ሱቕ ንብል። ከምኡ ክንከውን የብልናን። ኢየሱስ ክርስቶስ ጎይታ እዩ። ኣሜን ዶ? ንኹሉ ኢና ክንነግር ዘለና። ኩላህና እሞ ናብ ትንቢት ሕዝቅኤል 37 ነውፅእ እሞ በቲ ሓሳብ እቲ ቁሩብ ነጥብታት ተዛሪበ ክውድእ እየ ማለት እዩ። ኢየሱስ ጎይታ እዩ። ገለ ነገር ተርፈልኩም ኣሎ ኢለ ተስፋ እገብር። ከምዚ ይብል ትንቢት ሕዝቅኤል፣ ኢድ እግዚኣብሔር ኣብ ልዕለይ ነበረት፣ እግዚኣብሔር ካብ መንፈስ ኣውፅኣኒ፣ ኣብ ማእኸል እቲ ጎልጎል ድማ ኣንበረኒ። ንሳውን ኣጻጽምቲ መሊእዋ ነበረ። ኣብ ጥቕኦም ብዙርያኦም ኣሕለፈኒ። እንሆ ኸኣ ኣብቲ ዝባን ጎልጎል ኣዝዩ ብዙሕ ነበረ፣ እንሆውን ኣዝዩ ንቑጽ ነበረ። ንሱ ኸኣ፣ ኣታ ወዲ ሰብ፣ እዚ ዓጻጽምቲ እዚስ ህያው ዶ ክኸውን እዩ? በለኒ። ኣነ ድማ፣ ዎ እግዚኣብሔር ኣምላኽ፣ ንስኻ ትፈልጥ ኢለ መለስኩሉ። ንሱ ኸኣ፣ ኣብ ልዕሊ እዚ ዓጻጽምቲ እዚ ተነበይ፣ ኣቱም ንቑጽ ዓጻጽምቲ፣ ቃል እግዚኣብሔር ስምዑ ኢልካ እውን ንገሮም በለኒ። ደስ ኣይብልን? ስምዑኒ ጽቡቅ ጌርኩም። ካብዚ ሓሳብ ሓደ ነገር ክዛረብ ስለ ዝደለኹ እየ ነዚ ቃል እዚ ዘንብበልኩም ዘለኹ። እግዚኣብሔር ንሕዝቅኤል ብመንፈሱ ናበይ እዩ ሒዝዎ ዝኸደ? ክትሓስብዎ ደልየ ኣለኹ ቅዱሳን። ሎሚ ክወስደኩም እዩ። ሕዝቅኤል 37። ጽቡቅ ጌርኩም ስምዑኒ ቅዱሳነይ። እግዚኣብሔር ሕጂ ንነፍሲ ወከፍኩም ከም ናይ ሕዝቅኤል ናበይ ከም ዝወስደኩም ኣይትፈልጡን ኢኹም። ሓደ ነገር ግን ክነግረኩም ደልየ ዘለኹ ሓደ ሓሳብ ኣሎ። እግዚኣብሔር ይመስገን። እግዚኣብሔር ብመንፈሱ ንሕዝቅኤል ናበይ ወሲድዎ እንድሕር ኢልና፣ ህይወት ናብ ዘይብሎም፣ ናብ ዝደረቑ ዓጻጽምቲ እዩ። በቃ ናብ ሸለቆ፣ በቃ ኣብቲ ዝባን ጎልጎል፣ በቃ እንታይ ስሙ፣ ህይወት ዘይብሉ፣ ተስፋ ዘይብሉ፣ ክትሪኦ ምንም ባህ ዘይብል ቦታ ናብኡ እዩ ወሲድዎ። ብሰላም ኪዲ ሊዱ ሓፍትና። ሰሚዕኹም ኣለኹ ቅዱሳን? ኣበይ እዩ ንሕዝቅኤል ወሲዱ ደው ዘበሎ እንድሕር ኢልና፣ ኣብቲ ንቑጽ ዓጻጽምቲ ዝበዝሖ ስፍራ፣ ህይወት ናብ ዘይብሉ ስፍራ እዩ ወሲድዎ። እግዚኣብሔር ዘርኣዮ ህይወት ዘይብሎም ዓጻጽምቲ ዝመልእዎ ነገራት እዩ። ሓቀይ ዶ ቅዱሳን? ኣለኹም ዶ ምሳይ? ሕዝቅኤል ብዛዕባ እቲ ዝረኣዮ ነገር ክዛረብ ከሎ እንታይ ኢሉ? ኣብ ጥቕኦም ብዙርያኦም ኣሕለፈኒ ኢሉ። እንሆ ኸዓ ኣብቲ ዝባን ጎልጎል ኣዝዩ ብዙሕ ነበረ፣ እንሆ እውን ኣዝዩ ንቑጽ ነበረ። እቲ ዝሪኦ ነገር ምንም ተስፋ ዘይብሉ፣ ምንም በቃ ክትዛረበሉ ኸማን ከቢድ ዝኾነ ነገር እዩ። ሕዝቅኤል ዝሪኦ ነገር ብምሉኡ ንቑጽ ዓጻጽምቲ እዩ። ሓቀይ ዶ ቅዱሳን? ሕዝቅኤል በቲ ፊዚካል ዓይኒ፣ በቲ ተፈጥሮኣዊ ዓይኒ፣ በቲ እግዚኣብሔር እቲ ዘረኣዮ ነገር ክርኢ ከሎ እንታይ እዩ ዝርኢ ዘሎ እንድሕር ኢልኩምኒ፣ ንቑጽ ነገር እዩ ዝርኢ፣ ህይወት ዘይብሉ ነገር እዩ ዝርኢ። እግዚኣብሔር ግን ከምኡ ኣይኮነን ዝርኢ። ኣሜን። እግዚኣብሔር ድማ ክሪኦ ከሎ ነቲ ሕዝቅኤል ንቑጽ ዝሪኦ ነገር እግዚኣብሔር ግን በንጻሩ እዩ ዝሪኦ። ኣሜን። እግዚኣብሔር ድማ ታላቅ ሰራዊት፣ ዓቢ ሰራዊት ክኸውን ከሎ እዩ ዝርኢ ነቲ ንቑጽ ዓጻጽምቲ። እግዚኣብሔር ይመስገን። ሓደ ነገር እየ ክነግረኩም ዘለኹ። ንሕና ናትና ኣጠማምታና፣ ናትና ኣረኣያን ናይ እግዚኣብሔር ኣረኣያን ብጣዕሚ ዘይራኸብ እዩ። እግዚኣብሔር ይመስገን። ነቲ እግዚኣብሔር ዝሪኦ ክንርኢ ምስቲ ናይ እግዚኣብሔር ሓሳብ ክንሰማማዕ ከም ዘለና እየ ክነግረኩም ደልየ ዘለኹ። ኣሜን። ነቲ እግዚኣብሔር ዝሪኦ፣ ኣሜን፣ ነቲ እግዚኣብሔር ከርእየና ዝደሊ ነገር ክንርኢ እንድሕር ደሊና ምስ ቃሉ ክንሰማማዕ ኣሎና። እግዚኣብሔር ስሙ ይባረክ። ኣሜን ዶ? ሎሚ እቲ እግዚኣብሔር ዝሪኦ ነገር ክትርኢ ትደሊ ዲኻ? ንስኻ ምናልባት ንቑጽ ነገር ትርኢ ትኸውን ኢኻ። ንስኺ ምናልባት ህይወት ዘይብሉ ነገር ትርኢ ትኸውን ኢኺ። እግዚኣብሔር ግን ህይወት ዘለዎም ዝንቀሳቐስ ሰራዊት እዩ ዝርኢ። እግዚኣብሔር ስሙ ይባረክ። እግዚኣብሔር ንሕዝቅኤል ሓደ ሕቶ እዩ ሓቲትዎ። እግዚኣብሔር ንሕዝቅኤል ሓደ ሕቶ ምስ ሓተቶ ድሕሪኡ ዝገበሮ ነገር እንታይ እንድሕር ኢልና፣ እቲ ዝረኣዮ ነገር መታን ክቕየር፣ እቶም ዝደረቑ ኣጻጽምትታት ብህይወት ክነብሩ እቲ ክገብሮ ዝግባእ ነገር፣ እቲ ሕዝቅኤል ክገብሮ ዘለዎ ነገር እግዚኣብሔር ክነግሮ ከሎ ኢና ንርኢ። እግዚኣብሔር ስሙ ይባረክ። ኣሜን። እግዚኣብሔር እንታይ ኢልዎ ሲ? ከምዚ ኢልካ ተነበይ ኢልዎ። እግዚኣብሔር ይመስገን። ኣሜን። ብህይወት መታን ክነብሩ፣ ብህይወት መታን ክነብሩ ሲ እንታይ ግበር ኢልዎ? ህይወት ተዛረበሎም ኣብ ልዕሊኦም ኢሉ። ኣሜን። ኣሜን ዶ? ሎሚ ኣነ ንስኻትኩም ነዚ ክንገብር ኢና ተጸዊዕና። ትሪኦ ነገር ተስፋ ዝህብ ኣይኮነን። ትሪኦ ነገራት በቃ ምንም በቃ ሆፕ ዘይብሉ ነገር እዩ። ንስኻ ግን በቃ በቲ እትሪኦ ነገር ክትውሰድ ዘይኮነሲ ኣብ ልዕሊ እቲ ሙት ዝኾነ ነገር፣ ኣብ ልዕሊ እቲ ተስፋ ዘይብሉ ነገር፣ ኣብ ልዕሊ እቲ ንቑጽ ዝኾነ ነገር ህይወት ክትዛረብ እግዚኣብሔር ሓሪካ ዘሎ። እግዚኣብሔር ይመስገን። በቲ ትዛረቦ ቃል ነገራት ከም ዝልወጥ ክትፈልጥ ኣሎካ። ኢየሱስ ክርስቶስ ጎይታ እዩ። ኣብ ቃልካ፣ ኣብ ኣንደበትካ ሞትን ህይወትን ከም ዘሎ ክትፈልጥ ኣለካ። እግዚኣብሔር ስሙ ይባረክ። እቲ ትሪኦ ዘለኻ ነገር ክልወጥ ተደሊኻዮ፣ እቲ ትርእዮ ዘለኺ ነገር ክልወጥ እንድሕር ደሊኽዮ፣ ዘረባኺ፣ ኣዘራርባኻ ክቕየር ኣለዎ። ኣሜን። ቋንቋኻ ክቕየር ኣለዎ። ቋንቋና ክቕየር ኣለዎ። ኢየሱስ ክርስቶስ ጎይታ እዩ። ትሪኦ ነገር ክልወጥ ትደሊ ዲኻ? እትሰምዖ ነገር ክልወጥ ትደሊ ዲኻ? ከባቢኻ ክልወጥ ትደሊ ዲኻ? ተዛረብ። እቲ ክትሪኦ ትደሊ ነገር ተዛረብ። እግዚኣብሔር ስሙ ይባረክ። እግዚኣብሔር ሓደ ነገር ጥራይ ኢልዎ፣ እዚ ትሪኦ ዘለኻ ክልወጥ ህይወት ዝህብ ቃል ኣብ ልዕሊኦም ተዛረብ ኢልዎ። ኣሜን። ኣሜን ዶ? እግዚኣብሔር ስሙ ይባረክ። እግዚኣብሔር ከምዚ ኢልዎ፣ እግዚኣብሔር ከምዚ ኢልዎ፣ ኣብ ልዕሊ እዝን ኣጻጽምትታት ትንቢት ተዛረብ ኢልዎ። ኣሜን። እግዚኣብሔር በቃ ኣብ ልዕሊ እዚ ኣጻጽምቲ እዚ ተነበ ኢልዎ። ኣጻጽምቲ እዩ ግን ተነበ ኢልዎ። ኣቱም ንቑጻት ኣጻጽምቲ ቃል እግዚኣብሔር ስምዑ ኢልካ እውን ንገሮም በለኒ ኢሉ። እግዚኣብሔር ስሙ ይባረክ። ኣሜን። እግዚኣብሔር እንታይ ኢልካ ክትዛረብ ከም ዘለካ ኣብ ኣንደበትካ ቃል የቐምጥ እዩ። ኣሜን። እትሪኦ ነገር ተስፋ ዘይብሉ ክመስል ይኽእል እዩ። እትሪኦ ነገር በቃ ንቑፅ ክመስል ይኽእል እዩ። እግዚኣብሔር ግን ንዕኡ ብቓልካ ገይሩ ናይ ምልዋጥ ፓወር ኣለዎ። እግዚኣብሔር ይመስገን። ኣሜን ዶ? እግዚኣብሔር ባዕሉ እዩ ኣብ ልዕሊ ኣንደበት ናይ ሕዝቅኤል ቃል ኣቐሚጡ። እግዚኣብሔር ይመስገን። እግዚኣብሔር ኣምላኽ ነዚ ዓጻጽምቲ እዚ ከምዚ ይብል ኣሎ፣ እንሆ ኣነ ትንፋስ ከእትወልኩም እየ፣ ንስኻትኩም ከ ህያዋን ክትኮኑ ኢኹም። ጀማውንቲ ከንብረልኩም፣ ስጋ ክገብረልኩም፣ ብቆርበት ክኸድነኩም፣ ትንፋስ እውን ከእትወልኩም እየ። ህያዋን ከ ክትኮኑ ኢኹም። ኣነ እግዚኣብሔር ምዃነይ ድማ ክትፈልጡ ኢኹም። ኣሜን። እግዚኣብሔር ይመስገን። ኣብ ቁጽሪ 7 ደስ ዝብል ቃል ኣሎ። ከምቲ እተኣዘዝክዎ ከኣ ተነበኹ። ኣነ ደልየ ዘለኹ እዚ እዩ። ኣሜን ዶ? ክንበ ከለኹ ድማ ደሃይ ኮነ፣ እንሆ ኸኣ ፍኒሕኒሕ ኮነ። እቶም ዓጻጽምቲ እውን ዓጽሚ ካብ ዓጽሚ ተቐራረቡ። እንሆ ኸኣ ጅማት ስጋ እውን ክወጾም፣ ቆርበት እውን ክኸድኖም ርኤኹ፣ ትንፋስ ግና ኣይነበሮን ኢሉ። መዓስ እዩ እዚ ኮይኑ ቅዱሳን? መዓስ እዩ እዚ ኮይኑ? መዓስ እዩ ለውጢ ኮይኑ? መዓስ እዩ ፍኒሕኒሕ ኮይኑ እንድሕር ኢልኩምኒ፣ ከምቲ ዝተባህሎ ክገብር ከሎ እዩ። ኣሜን ዶ? እግዚኣብሔር ልክዕ እግዚኣብሔር ከምቲ ዝበሎ ምስ ተዛረበ፣ ከምቲ ከምዚ ኢልካ በል ኢሉ ኣብ ኣፉ ቃል ኣቐሚጡ፣ ከምቲ እግዚኣብሔር ኣብ ኣፉ ዘቐመጦ ቃል ገይሩ ክዛረብ ከሎ ለውጢ ኮይኑ። ስምዑኒ፣ ከምቲ እግዚኣብሔር ዝበለና ክንዛረብ ኮለና፣ ከምቲ እግዚኣብሔር ዝበለና ክንገብር ኮለና እዩ ፍኒሕኒሕ ዝኸውን፣ ለውጢ ዝኸውን፣ ተኣምራት ዝኸውን። ኢየሱስ ክርስቶስ ጎይታ እዩ። ከምቲ እግዚኣብሔር ዝበለና ክንገብር ኮለና ዝኸውን ነገር ኣሎ። ኢየሱስ ክርስቶስ ጎይታ እዩ። እንታይ ኢሉ? ኣነ ኸኣ ከምቲ ዝኣዘዘኒ ተነበኹ ኢሉ። ከምቲ ዝተኣዘዝኽእኒ በልኩ። እግዚኣብሔር ይመስገን። ከምቲ ዝበለኒ ምስ ኮንኩ ፍኒሕኒሕ ኮይኑ፣ ኮይኑ ዘይፈልጥ ነገር ኮይኑ፣ ዘይሕሰብ ነገር ኮይኑ፣ እግዚኣብሔር ይመስገን፣ ዘይተጸበኽዎ ነገር ኮይኑ ኢሉ። ሓደ ነገር ካብዚ ክፍሊ ክነግረኩም ደልየ ዘለኹ። ኣብቲ ቀዳማይ ከምቲ እግዚኣብሔር ዝበሎ ምስ ገበረ ዘይተጸበዮ ነገር ኮይኑ፣ ኣብቲ ካልኣይ እውን ትንፋስ ኣይነበሮምን ኢሉ ምሽ? ደሓር ከኣ እንታይ ኢሉ? እንደገና ከምዚ ኢልካ ተነበ ኢልዎ። እግዚኣብሔር ስሙ ይባረክ። ሽዑ ንሱ ኣታ ወዲ ሰብ ተነበ፣ ንንፋስ ተነበየሉ። ንንፋስ ከኣ እግዚኣብሔር ኣምላኽ ኣታ ንፋስ እዞም ቅቱላት ህያዋን ክኾኑሲ ካብቶም ኣርባዕተ ንፋስ ንዓሞ ኣብኦም ንፈስ ይብል ኣሎ ኢልካ ንገር በለኒ በል። ኣነ ኸኣ ከምቲ ዝኣዘዘኒ ተነበኹ። ትንፋስ ድማ ኣተዎም፣ ህያዋን ኮኑ፣ በእጋሮም ከኣ ቆሙ፣ ኣዝዩ ዓቢ ጭፍራ ነበሩ። ኣሜን። እግዚኣብሔር ይመስገን። ከምቲ እግዚኣብሔር ዝብለና ክንገብር ኮለና እዩ ተኣምራት ዝኸውን። ኣሜን። ኣሜን ዶ? ነቲ እግዚኣብሔር ዝበለና፣ ከምቲ እግዚኣብሔር ዝበለና ክንገብር ኮለና ዘይተጸበናዮ ዘይሓሰብናዮ ነገር ይኸውን። እግዚኣብሔር ይመስገን። ኣሜን። ከምቲ ኣንቶይ ክንዛረቦ ዝጸናሕና እግዚኣብሔር ንዮናስ ሓደ ነገር በቃ ክገብር ኣዚዝዎ ነይሩ። ዮናስ ግን ካብቲ ዝተኣዘዞ ነገር በቃ እምቢ ኢሉ ክሃድም ሓሲቡ፣ ደሓር ምስ ተመልሰ ከምቲ እግዚኣብሔር ዝበሎ ምስ ኣዘዘ፣ እግዚኣብሔር ስሙ ይባረኽ፣ ንህዝቢ ነነዌ ምድሓን ኮይኑ፣ ንህዝቢ ነነዌ ምምላስ ኮይኑ፣ እቲ ክጠፍእ ጥፍኣት ካብ እግዚኣብሔር ዝተመደበሉ ህዝቢ ብምምላሱ እግዚኣብሔር ይመስገን ካብ ጥፍኣት ድሒኑ። ቅዱሳን፣ እግዚኣብሔር መልእኽቲ ኣብ ኣፍ ነፍሲ ወከፍና ኣቐሚጡ ኣሎ። እግዚኣብሔር ብዕላማ ኣብዚ ምድሪ እዚ ኣጽኒሕና ኣሎ። ንፍቓዱ ኣብዚ ምድሪ ኣቐሚጡና ኣሎ። እተን ተሪፈናና ዘለዋ ዓመታት፣ እተን ተሪፈናና ዘለዋ በቃ ውሑዳት ዕድሜታት፣ ብዙሕ ዝመስለና ግን ኣዝየን ውሑዳት ዝኾነ ዓመታትና ፍቓዱ ብምግባር ንወድኣየን። እግዚኣብሔር ስሙ ይባረኽ። ጎይታ የሱስ ክርስቶስ ብነገር ኩሉ ይባርኩም፣ ጸጉኡ የብዝሓልኩም። ኣእዳውኩም ኣልዕሉ እሞ ጸሊና ክንውድእ ኢና።